መዝሙር ዳዊት ምዕራፍ 37 ከም ሰዓር ቀልጢፎም ክዕጸዱ ከም ልምሉም ቆጽሊ ኸኣ ክጽምሉ እዮም እሞ በቶም ገበርቲ እከይ ኣይትኾሪ በቶም ዓመጽቲ እውን ኣይትቕናቕ ብእግዚአብሔር ተማዕቆብ ሰናይ ድማ ግበር ኣብታ ሃገር ተቐመጥ እምነት ከኣድለ ብእግዚአብሔር እውን ተሓጐስ ልብኻ ዝደልዮ ንሱ ክህበካ እዩ መገድኻ ንእግዚአብሔር ኣማዕቁቦ ኣብኡ ተወከል ንሱን ከስልጠልካ እዩ ንሱን ጽድቅኻ ከም ብርሃን ንፍርድኻውን ከም ቀትሪ ኸውፅኦ እዩ ንእግዚአብሔር ሃዲእካ ተጸበዩ በትም መገዱ ዝሰልጠሉ በትሕሱም ሃቐና ዝፍጽም ሰብ ኣይትኾሪ እኩያት ክጸንቱ እዮም ንእግዚአብሔር ዝጽበይዎ ግና ንምድሪ ክወርስዋ እዮም እሞ ኩራ ግደፍ ሓርቆት እውን ሕደግ ኣይተንጸርጽር እዝስ ናብ እከይ ጥራይ እዩ ዘብጽሕ ቁሩብ ጸኒሑ እትረሲእ የሎን ቦቱኡ ክደልዮ ኢኻ ኣይክህሉን ድማ እዩ ትሑታት ግና ንምድሪ ክወርስዋ እዮም ብብዝሒ ሰላም ከዓ ደስ ክብሎም እዩ ረሲእ ንጻድቕ ይፍሕሰሉ ኣስናኑ እውን ይሕርቅመሉ እግዚአብሔር ዕለቱ ከም እትመጽእ ይርኢ እሞ ይስሕቆ ረሲኣን ስንጥቑዕ ድኻን ከውድቕዎ ነቶም ብቕኑዕ መገዲ ዝኸዱ ከዓ ክሓርድዎም ሰይፎም መሰቱ ቀስቶም እውን ገተሩ ሰይፎም ናብ ልቦም እዩ ዝኣቱ ቀስቶም እውን ክስበር እዩ ቀላጽም ረሲኣን ክስበር እዩ ንጻድቃን ግና እግዚአብሔር ይድግፎም እዩ እሞ ካብ ሃብቲ ብዙሓት ረሲኣንሲ ሒደት ናይ ጻድቕ ይበልጽ እግዚአብሔር ንመዓልታት ንጽሃን ይፈልጠን ርስቶም ከዓ ንዘለኣለም ክነብር እዩ ብኽፉእ ዘመን ኣይክሓፍሩን ብመዓልታት ጥሜት እውን ክጸግቡ እዮም ረሲኣን ግና ክጠፍኡ እዮም ጸላእቲ እግዚአብሔር ድማ ከም ገጽ ሸኻ እዮም ኪበኑ እወ ከም ትኪ ክበኑ እዮም እቶም ብሩኻት ንሃገር ክወርስዋ እቶም ንሱ ዝረገሞም ግና ክጸንቱ እዮም እሞ ረሲእ ይልቃሕ ኣይመልስን እውን ጻድቕ ግና ርሕሩሕ እዩ እሞ ይህብ ስጉምቲ ሰብ ብእግዚአብሔር ጸንዕ መገዱ ከዓ ባህ የብሎ እግዚአብሔር ብኢዱ ይድግፎ እዩ እሞ እንተ ተዓንቀፈ እኳ ፈጺሙ ኣይክወድቕን እዩ ንእሽቶ ነበርኩ ኣሪገ ከዓ እኔኹ ግና ከጻድቕ ተሓዲጉን ዘርኡ እንጌራ ክልምኑን ከቶ ኣይረኣኹን ኩሉ መዓልቲ ርሕሩሕ እዩ እሞ የለቅሕ ዘርኡውን ብሩኽ እዩ እግዚአብሔር ፍርዲ ይፈቱ ንቅዱሳኑ ከዓ ኣይሓድጎምን ንዘለኣለም ይሕለዉ ዘርኢ ረሲኣን ግና ይጸንት እዩ እሞ ካብ እከይ ረሓቕ ሰናይ ከዓ ግበር ንዘለኣለም እውን ክትነብር ኢኻ ጻድቃን ንሃገር ክወርስዋ ኣብኣውን ንዘለኣለም ክነብሩ እዮም ኣፍ ጻድቕ ጥበብ ይዛረብ ልሳኑ ከዓ ፍርዲ ይነግር ሕጊ ኣምላኹ ኣብ ልቡ እዩ ስጉምቱ ሰንከልከል ኣይክብልን እዩ ረሲእ ንጻድቕ ይጻናተዎ ኪቐትሎውን ይደሊ እግዚአብሔር ኣብ ኢዱ ኣይክሓድጎን ኪፍረድ ከሎውን ኣይክኹንኖን እዩ ንእግዚአብሔር ተጸበዮ መገዱ እውን ሓሉ ንሃገር ምእንቲ ክትወርሳ ልዕል ከብለካ እዩ ረሲኣን ክጸንቱ ከለዉ ክትርኢ ኢኻ ንረሲእ ከም ኣብ ቦቱኣ ኣስፋሕፊሓ ዝለምለመትኦም ብስልጣኑ ርኤኽዎ ምልስ እንተበልኩ ግና ሰኣንክዎ ድሌኽዎ እሞ ኣይረኸብክዎን ንፍጹም ሰብሲ ጠመቶ እዚ ሰብ እዚ ዳሕራዩ ሰላም እዩ እሞ ነዚ ቕኑዕ ረኣዮ በደልቲ ኽና ኩላቶም ክጠፉ እዮም ረሲኣን እውን ዳሕራዮም ክቑረጽ እዩ ምድሓን ጻድቃን ግና ካብ እግዚአብሔር እዩ ንሱ ብዘመን ጸገማ መኸወሊኦም እዩ እግዚአብሔር ይረድኦምን የናግፎምን ናኡ ተጸጊዖም እዮም እሞ ካብ ረሲኣን የናግፎምን የድሕኖምን እዩ